ሆዮና፣ እዚ እንድዩ እንዳ ጎይታና። ሆዮና፣ ሆዮና፣ እዚ እንድዩ እንዳ ጎይታና። ሆዮና፣ ሆዮና፣ እዚ እንድዩ እንዳ ጎይታና። መስቀል ብርሃን ተቐልቀለ፣ ብሰላም ብፍቕሪ መዓልቲ ወዓለ። ሆየ፣ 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 ሆየ ዘይበለ ካባና ፈለ። ኣጆኽን ኣንስቲ ጻዕዳ። ኣብ መላእ ዓለም ትርከቡ ተኸታተልቲ ህድሞና ነባሪት፣ ከምዚ ንዕዘቦ ዘለና ኣውደ ዓመት ነስነስ ሰቲ ኮይኑ ዘሎ፣ እዘን ውቁባት ኣሕዋተይ ድማ ብየማነ ጸጋም ኮይነን ኣማዕሪገናን ኣለዋ። ማዕረግ ሃብክን፣ ማዕረግ ሃብክን። እዚ ሽፎና ፈቲኻ ዶ ኣሬ? ኣሰይ፣ ኣሰይ። መቸም ኢዶም ይባርኽ እዞም ኩሎም ዲዛይነራት ነዚ ዲዛይን ዝገበሩ። ስለዚ እስከ ኣበይና ዘለና፣ ከመይ ዘሎ ናይ ሎማዓንቲ መደባት እስከ ባሱ ሓፍተይ መልእኽቲ መሓላልፋ። ቅድሚ ናብ ናይ ሎማዓንቲ ምኸድናሲ ኣሬ ትማሊ ሆይ ሆይ ክትብል ርእየካ ነይረ። ወይለካ፣ ሰላም ሆያይ። ዓቢድካ። ሰላም ሆያ ትዳር ለሓፍተይ። ሆየ ብዘይ ምቁራጽ ከባቢ 30 ዓመት ተገምጊመ። መስኪረለይ። ባሱ ኸኣ ርኢኽኒ ኢኺ። ከባቢ ጎዳይፍ ኣጽርዩ ኣይሆይ። ሕጒሰኪ እየ። ሓዝ ሓዝ ካም ቦቦ መቻል ወስኽሉ። ጽቡቕ። ከመይ ኣሎ ኩነታት እስከ? ብጣዕሚ ጽቡቕ ኣሎ። ክቡራት ተኸታተልቲ፣ ሕጂ ካብ ስቱድዮና ውጽእ ኢልና ከባቢ ጻዕዳ እምባ ዝበሃል ቁሸት ኣሕሊፍካ ዝርከብ ቦታ ኢና ዘለና። ከምዚ ትርእይዎ ዘለኹም ለምለም ዝኾነ ቦታ እዩ። እሱን ፍየርኡን፣ ገልገለ መስቀል። ገልገለ መስቀል። ኣውደ ዓመት ምዃኑስ ንሕና እኳ ናብዚ መምጺእና ሓደ ንዓኹም ንምልላይ እንድዩ። እዚ ቦታ ክትርእይዎ ናይ ገልገለ መስቀለ ከመይ ኣሎ። ካልኣይ ከዓ ቆቁሩብ ኣኽቢድና መጺና ናይ ኣውደ ዓመትሲ ይሕቐቕ ተበለ። ተኾነና ኢልና። ኣነ ተኽብዳ ኢለ። መምስ ሚዛንካ ክኸውን ኣለዎ። ሪኢኻ ኣለኻ ከምዚ ናተይ ብሰለስተ ኩላሶ እንድሕር ጸገብ ኮንካ መቸም ጥዑም እዩ። ኮታ ኣብ መላእ ዓለም ኣብ ውሽጢ ሃገርና ወጻእን ኮንኩም መደባት ህድሞና ነባሪት ትከታተሉ ዘለኹም ክቡራትን ክቡራንን ተኸታተልቲ፣ ምስ ኩሎም ስድራ ቤትኩም ንፈተውትኹምን ነዚ በዓለ መስቀል በዓለ ዮሃንስ መቸም ደስ ብዘብል ኩነታት ክትሕልፍዎ፣ ሰብ ሙሉኣት ተስፋ ኢና። ኣሜን። ብወገንክን ናይ እንታይ ኣሎ ብሓቂ። ነመሓላልፎ ኣሬ መልእኽቲ? ንሕና ኸኣ ብወገንና ርሑስ ኣውደ ዓመት ንብለካ ንዓኻ ምስ ስድራ ቤትካ። የቐንየለይ። ካብኡ ሓሊፉ ንናርዲ ንዓይ ከኣ ንዓኻ ርሑስ ኣውደ ዓመት። ንዓኽን ድማ ርሑስ በዓል ነዞም ፍቱዋትን ምጭዋትን መሳርሕተይ ብሓቂ። እወ፣ ናይ ብሓቂ። ነዞም ዝከታተሉና ዘለዉ ሕጂ ፍሉጥ እንድዩ፣ ኩሎም ቡኖም እናሰተዩ እንድዮም ዝርእይዋ ዘለዉ እዛ መደብ። ምስታ ቡን፣ ምስታ ቁርሲ እውን ንሕና ከኣ ምስኣ መጺናኩም ኣለና እሞ፣ ርሑስ በዓል ዮሃንስ ይግበረልና። ተን እጀታና ድኾና ቁርሲ እውን ይሓዙልና። እወ፣ ናይ ግድን። ሓርቀስ ኢሎም ይሰዱ። ኣብ ዝኾነ ቦታ ዘለኹም፣ ኣብ ኤርትራ ዘለዉ ኮኑ፣ ኣብ ደገ ዘለኹም፣ ቁርሲ ቡና ኣትርፉልና። ወጺና ስለ ዘለና ካብ ገዛ እዚ ብዙሕ ሽሻይ እዩ ዝሓልፈና ዘሎ። ኣነ ካብ ኩሉ ዘሐጉሰኒ እዚ ኩሉ ኣብ ገጠራት ዝዓበየ ኩሉ ወዲ ዜጋ ብዝተፈላለየ ምኽንያት ኣብ ስደት ዘሎ ነዚ ቦታ ክሪኦ ከሎ ማዕረ ክንደይ ይናፍቖ። እቲ ዝነበረ ኩነታት ኣብቲ ዝዓበይሉ ብዘይቀልዓም ኣዝዩ ባህታን ደስታን ዝፈጥረልካ ከብትኻ ጭረአን ነስነስ እንዳበላ ናርዲ ሓፍተይ። ኣረ ሓወይ ከይቀንኡ። እሞ እቲ ናፍቖት እንዲ ከምኡ ዝገብረኒ። ንኸይቀንኡ ኢልና እንዲና ናብዚ ቦታ መጺና። ንኸይቀንኡ እኮ እዩ። እዎ፣ ኖ፣ ኖ፣ ማለተይ ሶም ኣብዚ ዘይምህላዎም ሲ ንነብሶም ኣብ ናትና ይእትዋ። ንነብሶም ኣብ ናትና ኣትዮም ልክዕ ከምዛ ንሕና ዘለናያ መቸም ንዕኦም ንምውካል መጺና ስለ ዘለና ውክልና ናይ ኩላትና እዩ እዚ። ናይ ብሓቂ። ስለዚ ኣብ ዘለኹምዎ ክቡራት ተኸታተልትና ርሑስ በዓል እናበልና ናብ ዝቕጽል መደብና ክንሓልፈኩም ኢና። መስቀል ብርሃን ተቐልቀለ፣ ብሰላም ብፍቕሪ መዓልቲ ወዓለ። ሆየ፣ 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 ሆየ ዘይበለ ካባና ፈለ። ኣጆኽን ኣንስቲ። ጸኒሕኩም ተኸታተልቲ ህድሞና ነባሪት፣ ከምቲ ቀዲምና ክንገብሮ ጸናሕና፣ ሕጂ እውን ዝተፈላለዩ መልእኽትታት፣ ገሊኡ ካብ ህድሞና ነባሪት፣ ገሊኡ ካብ ተዓዘብትና፣ ገሊኦም ከዓ ብኣካል ትረኽቡን ናይ ዝተፈላለዩ መልእኽትታት ኣለና እሞ፣ ኣነ ከዓ ካብ ህድሞና ነባሪት መልእኽቲ ናይ ብምኽንያት በዓል ቅዱስ ዮሃንስ መልእኽቲ ከመሓላልፈልኩም እየ። ኣብ ጸሊ ክራማትና ዘጌጸ ለምለም ትርኢት ሽሻይ ዝመልኣ ወርሒ መስከረም ኮይና፣ ንኹልኹም ተኸታተልቲ፣ ብፍላይ ድማ ስድራ ቤት ህድሞና ነባሪት፣ እንኳዕ ብሰላም ናብዚ ክቡር በዓል፣ በዓል ቅዱስ ዮሃንስ ብሰላም ኣብጽሓኩም፣ ኣብጽሓና እናበልና፣ ዕዙዝን ልባውን ምንዮትና ንገልጸልኩም። ዘመነ ሽሻይ ልግሲ፣ ሓልዮትን ፍቕርን ምክብባርን ክትኾነልና ድማ ዝዓበየ ትምኒትና ንዓኹም እዩ። ደጊምና ደጋጊምና ርሑስን ጥዑምን ኣውደ ዓመት ይግበረልኩም። ኣሰና፣ ኣታ ክንደይ፣ ኣታ ክንደይ ጥዕም፣ ኣታ ክንደይ ጥዕም ዝልሳንክ። እስከ ኣነ ናተይ ጀባእ ክብሎ ምስክን። ርሑስ ኣውደ ዓመት ኣብዛ ሰዓት እዚኣ ንዝተወለዱ ዓለምና ናብ ሰናይ ዝቐየሩ ህጻናት፣ ርሑስ ኣውደ ዓመት ነቶም ኣብ ከቢድ ሕማም ዝርከቡ ኩሎም ወገናትና፣ ፈጣሪ ፈውሲ ምሕረቱን ይልኣኸልና። ርሑስ በዓል ትብል ኣላ ህድሞና ነባሪት። ደጊምና ርሑስ በዓል እንዳበልና፣ ውሉድን ወላድን ኣብ ሓደ መኣዲ ዝእክብ ኣውደ ዓመት፣ ኣዕዋፍ ሰማይ ዝዝምራሉ፣ ባና ህይወት ዘርኢ፣ ሰሓቕ ንቤትና ዝመልእ ኣውደ ዓመት ይኹነልና። ኣሜን። ኣሜን ናብራ። ኣሜን። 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 ናተይ ከኣ ኣብኣ ከለኹ። ርሑስ ኣውደ ዓመት ንዓኻ ሓብተይ፣ ደስታ ውሽጥኺ ድምጺ ኩብ ዘብል። ንዓኻ ሓወይ ጸጋ ጻዕርኻ ፍሪኡ ዘሐፍስ፣ ኣብዛ ፕላኔት ኣብ ኩሉ መኣዝን ሰላም፣ ፍቕሪ፣ ሕውነት ዝመልኦ ኣውደ ዓመት ይግበረልኩም። ኣሜን። ኣሜን። ዋይ፣ ኣንታ ክንደይ ጥዕም እዚ። ብውክልና ተሓፍቲ ኣነ ተሓዊ ኣሮን። ኣሜን። እዞም ተዓዘብትናስ ክውርፅፁ ምሽ? እዋይ፣ ኣንታ እቲ ሓረጋት ናይ ቃላት ከሐጉሰካ ሰዃኹዑ እዚ፣ ናይ ብሓቂ። እዚ ዝሕብነካ እኮ እቲ ካብ ቋንቋ ኩሉ ናይ ሃገርና ሃብታም። ዘሐጉሰካ ከዓ ካብ ተዓዘብቲ ናብ ተዓዘብቲ ስለ ዝኾነ ብጣዕሚ መቐረት ኣለዎ። ንሕና መተሓላለፍቲ ጥራሕ ኢና ዘለና። ንዓና እውን ይምልከተና እዩ። ብጣዕሚ። ምስኦም ኮይና። እቲ ዝበልናያስ ናባና እንኮላይ። እዋ። ካባና ናባና በሃል እዚ። ካባና ናባና። ጽቡቕ፣ ካብ ህድሞና ነባሪት መልእኽቲ ኣላትኒ። ሕራይ። ከመሓላልፋ እየ። ጽቡቕ። ዕምሪ ሂቡ ነዚ ሰዓት እዚ ንኻልኢታት ከይተታኸሰ ዝሓለወና፣ ናብዚ ዘለናዮ ጸጋ ህይወት ዝመርሐ ፈጣሪ ምስጋንኡ ኣይጉደል። ርሑስ ኣውደ ዓመት ህድሞና ነባሪት ሰላም ትብለኩም። ካብዚ ካብ መዓሙቕ ንእሽተይ ሮማ ኣስመራ ብሰራውር ጥበብ ሰላም ርሑስ ኣውደ ዓመት ትብለኩም ኣላ። ኣብ ውሽጢ ሃገርና ወጻእን ትርከቡ ክቡራትን ክቡራን ተኸታተልቲ ህድሞና ነባሪት ነዚ መደብ እዚ ኣብ ምክትታል ትርከቡ ርሑስ ኣውደ ዓመት። መስቀል ብርሃን ተቐልቀለ ብሰላም ብፍቕሪ መዓልቲ ወዓለ። ሆየ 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 ዘይበለ ካባና ፈለ። ኣጆኽን ኣንስቲ ጻዕዳ ጣፍ። ኣቤት ክብረት ሃበልና፣ ክብረት ሃበልና። ናብ ቴሌቪዥን ገጻ እኮ ኣቕርባ ብላ ተነሳው። ክብረት ሃበልና። ዋሳ ሓፍተይ፣ ምኽንያት ዝኽቡር በዓል ርሑስ በዓል ቅዱስ ዮሃንስ ደጊመ ደጋጊመ ንመላእ ህዝቢ ኤርትራ ውሽጢ ሃገርና ወጻእ እናበልኩ መልእኽቲ ኣለኪ መስለኒ። ምን ዳ ነገርካ? ኣንቢብካ ንምሽ? ኣንቢበ ካብኣ ከለኹ። ሓራይ ክቡራት ተኸታተልቲ፣ ቅዱስ ዮሃንስ እዩ ትርእይዎ ኣለኹም። ኣነ ድማ ፍልይ ዝበለ ካብዚ ክንዛረቦ ዝጸናሕና ናተይ መልእኽቲ እያ እዚኣ። ሓራይ። ካብ መጽሓፍ ቅዱስ ዝተወስደት ሓንቲ ጥቕሲ እየ ንኹሉ ተኸታተልቲ ህድሞና ነባሪት ከመሓላልፈሉ። ንሳ ድማ ካብ ቀዳማይ መልእኽቲ ዮሃንስ 4:20 እንድያ። ነቲ ዝረኣዮ ሓዉ ዘየፍቀሮስ ነቲ ዘይረኣዮ ኣምላኽ ከፍቅሮ ኣይከኣልን እዩ እሞ፣ ንሓዉ እናጸልኦስ ንኣምላኽ የፍቅሮ እየ ዝብል እንተሎ ንሱ ሓሳዊ እዩ። እቲ ካብኡ ዝተቐበልናዮ ትእዛዝ እቲ ንኣምላኽ ዘፍቅሮ ንሓዉ ድማ የፍቅሮ ዝብል እዩ። ብሓቂ ደስ ዘብል እዩ፣ ባሱ ሓፍተይ። ናይ ብሓቂ ባሴ፣ እዛ ዝበልክያ ማለተይሲ ቀዳምነት ልዕሊ ዝኾነ ነገር ፍቕሪ እዩ። ኣውደ ዓመት ከምቲ ኩላህና ኢማጅን ንገብሮ ኣብ ገዛና ኣብ ዝተፈላለዩ ነገር ፍልይ ትብላ ነገርሲ ብፍቕሪ ብሓልዮት ብሓንሳብ ተኣኪብካ ክትበልዕ ክትሰቲ ኩሉ ግዜ እኮ ትበልዕ ኢኻ። ማለተይሲ ብሓንሳብ ኣለኻ። ግን ስፔሻል ኣብ ከምዚ ነገራት ተኣኪብካ ትገብሮ ማራ ፍቕሪ ተዘይብልካስ ፍሉይነት በበይንኻ ኣለዎ። ፋሕፋሕ ኢልካሲ ፍሉይነት እንታይ ትርጉም ኣለዎ? ፍሉይነት ኣለዎ። ምስ ኩሉ ከባቢኻ፣ ጎረባብትኻ ብየማነ ጸጋም ርሑስ ኣውደ ዓመት ብፍቕርን ብስኒትን ብፍሱህ ልቢ ብኣዝዩ ደስ ዘብል ናይ ብሓቂ ማለት እቲ ኣውደ ዓመታዊ ኩነታትሲ እቲ ናይ ኣውደ ዓመት ኩነታት ፍስሃ ዝዓሰሎ ካብ ውሽጢ ልብኻ ካብ መዓሙቕካ። ስለዚ ፍቕርን ስኒትን ንኹሉ ህዝቢ ኤርትራ። ኣብኡ ከለኹ ኣሪ ሓወይ ኣብዚኣ ክውስኻ፣ ካብ እምነት፣ ካብ ተስፋ፣ ፍቕሪ ካብ ሰለስተ ዝዓበየት ፍቕሪ እንድያ። እቲ ብከባቢኻ ዘሎ ሓውኻ ከየፍቀርካዮ ናይ ብሓቂ እያ ትትንክፈካ እዛ መልእኽቲ። ከመይ ጌርካ ኢኻ ነቲ ብዓይንኻ ርኢኻዮ ዘይትፈልጥ ኣምላኽ ከተፍቅሮ እሞ። ስለዚ ናብ ኩሉ ሰብ ከመሓላልፋ ዝደሊ መልእኽቲ፣ በቃ ነቲ ብከባቢና ዘሎ ነፍቅሮ እሞ እቲ ዝመጽእ ድሕሪኡስ ቀስ ኢሉ ክመጽእ እዩ። ናይ ብሓቂ፣ እቲ ተስፋ፣ ምኽንያቱስ እቲ እምነት። ብዓብዪ ጎይታና የሱስ ክርስቶስ ንፍቕሪ ክብል እዩ ንዓና ተሰቒልና። ንምንታይ እሞ ንሕና ዘይንፋቐረሉ ምኽንያት እንታይ እዩ ዘሎ? ሓቂ። ካብ ሓውኻ ወዲ ኣቦኻ ንላዕሊ ከማን ጎረቤትካ እዩ። ሓውኻ ገለ ምናልባት ካባኻ ንእሽተይ ርሒቖም ክህልዉ ይኽእሉ። ጎረቤትካ ግን ኩሉ ግዜ ኣብ ጸገምካ፣ ኣብ ሓዘንካ፣ ኣብ ዝተፈላለዩ ነገራት ተቐዳማይ ዝሳተፈልካ ጎረቤትካ እዩ እሞ ንሓውኻ ምፍቃር ጥራሕ ዘይኮነ ጎረቤትካ ከባቢኻ ምፍቃር እውን ዝዓበየ ነገር እዩ። ብሓቂ ፍቕሪ ክለዓል ከሎ ኣዝዩ ሰፊሕ እንድዩ። ካብ ኩሉ ድማ ኩሉ ከምቲ መጽሓፍ ቅዱስ ዝብሎ ንብጻይካ እንድሕር ኣፍቂርካ ኢኻ ንጎይታና የሱስ ክርስቶስ ኣፍቂርካ ኣለኻ ማለት እዩ። ስለዚ ኩላትና ብፍቕርን ብስኒትን ኣኣብ ዘለናዮ ክንነብር እዩ እቲ ቀንዲ ለበዋ። ናይ ብሓቂ ኣሪ ሓወይ፣ ኣውደ ዓመትሲ እቲ ቀንዲ ምስጢሩ ፍቕሪ ኮይኑ እዩ ዝስማዓኒ ንዓይ። ሕርዶት ኣይኮነ፣ እቲ ትኽደኖ ሓድሽ ክዳውንቲ ኣይኮነ፣ ኩሉ ኣይኮነ። ከመይ ጌርካ ተነሲሕካስ ብንጹህ ልቢ ናብ ኣምላኽ ሓድሽ ኮንካ ትቐርብ። ሕጂ ኣብኡ ከሎ ኸዓ ሓድሽ ዓመት ናይ ግእዝ እዩ እሞ ኩላህና ተነሲሕና ናብ ሓድሽ ህይወት ክንኣቱ፣ እቲ ሓድሽ ህይወት ከዓ ካልእ ዘይኮነስ ኣብ ከባቢኻ ዘሎ ሰብ ብፍቕሪ ክትነብር ከለኻ እዩ። ሽዕኡ ንስኻ ምስ ተፋቐርካ ንኣምላኽ ከም ዘፍቀርካዮስ ምስክርነት ይኸውን ኣሎ ማለት እዩ። ሓቀይ እንድየ ኣሪ ሓወይ? ትኽክል። ትኽክል። እዚ ኩሉ ምስ ኣበረኻ ሰላም ውሽጢ ይህልወካ። ናይ ብሓቂ። ደጊምና። ሃንሰ መስቀል ብርሃን ተቐልቀለ ብሰላም ብፍቕሪ መዓልቲ ወዓለ። ሆየ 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 ሆየ። ሓራይ ክቡራት ተዓዘብትና፣ መቸም መልእኽትታትና ትፈትዎ ትህልዉ ትኾኑ፣ ሓደ ካባኹም ናባኹም ስለ ዝኾነ፣ ካልኣይ ከዓ ንሕና ነመሓላልፈልኩም ስለ ዘለና፣ ሕጂ ናብቲ ቀፂሉ ዝመፅእ መልእኽቲ ክነስገረልኩም ኢና። እዚኣ ካብ ህድሞና ነባሪት እያ። ዝኸበርኩም ተዓዘብቲ ህድሞና ነባሪት፣ ህድሞና ነባሪት ድሮ ዕድመ ኩትትና ኣረጊፃ። ነቶም ብኮመንት፣ ሳብስክራይብ፣ ሼር፣ ላይክ እናገበርኩም ዘተባባዕክና ምዉቕ ሰላምታ እናበልና ርሑስ ኣውደ ዓመት ንብለኩም። ኣሜን። ጽቡቕ ኣሎ። ሕራይ። መቸም እዚ ናይ ርሑስ በዓል ኣቋርጾ እኮ ይመጻካኒ። ስዒቡ ዝመጽእ ከኣ በዓል መስቀል እዩ ዝመጽእ ዘሎ፣ ናይ ኣሜራ። ሽዑ እውን ክንምለሶም ኢና እኮ። እዋ፣ ግድን። ከይውድኣና እኮ እየ ተሰኪፈ ጸኒሐ እሞ ግን ኣሎ። ዛራ እዩ። ምኽንያቱ ካባና ናባና፣ ካብኦም ናብኦም ስለ ዝኾነ ዛራ እዩ ዘሎ። ጽቡቕ። እሞ ጀባእ ዶ ክንብለኩም ነቲ ልዕሊ ዝግኒ ዝተኸሸነ ኣእምሮና ዘዕግብ ትሕዝቶና ከም ቃልና ናባኹም ናብ ካልእ ኣይትኺዱ። ኣብ ዘሎ ከም ዕምበባ ገልገለ መስቀለ ትሕዝትኡ ጽባቒኡን ዘይምኖ ምድላዋትና ጀባእ ንብል ኣለና። መዓስ እዚ ጥራሕ? በዓላትና ምስጢሩ ናይ ምትሕግጋዝን ናይ ይቕሬታን ናይ ምምላእን ድሕነት ዝህብ ውህብቶ ፈጣሪ እዩ እሞ፣ ኣኣብ ዘለናዮ ሕድገት ምቕዳም ሓድሕድ ብምትሕቑቋፍ ከነማዕብሎ ህድሞና ነባሪት ትምሕጸና ኣላ። መስቀል ብርሃን ተቐልቀለ፣ ብሰላም ብፍቕሪ መዓልቲ ወዓለ። ሆየ ሆየ፣ ሆየ ሆየ። ሓራይ ክቡራት ተኸታተልቲ፣ ቡን ከመይ ኣሎ? ኣወል ወሪዳ ሕጂ ሓዝያ ትግንፍል ኣላ። ኣወል ትኾና ኣላ፣ ንሕና ከማን ኣለና እያ። ኣለና። ከምቲ ትዕዘብዎ፣ ንመሳርሕትና ኣብ ከባቢና ዝርከቡ ምሳና ዘለዉ ሰባት ናይ ሰናይ ምንዮት መልእኽትታት ኣብፂሕና ከከይድኩም በዓል ባሱ ከምቲ ዝረኣኹሞ ማለት እዩ። ዓቢ ነገር ኣይኮነን ወይ ናይ ህይወት ለዋጢ ነገር ኣይኮነን፣ ግን ምንዮት እዩ። ምንዮት ስለ ዝኾነ ንሕና ኣብፂሕና፣ ንስኹም እውን ኣብ ጎረባብትኹም፣ ኣብ ከባቢኹም፣ ኣብ ዝተፈላለዩ ቦታታት ዝርከቡ የሕዋትኩም፣ የዕሩኽትኹም ከምዚ ናህና ናትኩም ምንዮት ብኸምኡ ዓይነት መገዲ ገሊፅኩም ክትኮኑ ተስፋ ንገብር። ናይ ብሓቂ። ጽቡቕ፣ ጽቡቕ። እዚ ከምቲ ክንዛረቦ ዝጸናሕና፣ ከምዚ ናርዲ እውን ዝበለቶ ዓቢ ነገር ኮይኑ ዘይኮነ፣ ከምቲ መግለጺ ፍቕርና እዩ። መግለጺ እቲ ፍቕሪ ብጻይና ወይ ኣብ መሳርሕትና ዘሎ እዩ እሞ፣ ንስኹም እውን ከምቲ ናርዲ ክትብሎ ዝጸንሐት ከምኣ ግበሩ። ከምዚ ክጥቀስ ዝጸንሐ ደጊምና ደጋጊምና ርሑስ በዓል፣ ንኹሎም ተኸታተልትና ድማ ንሓውኻ ብየማን ብጸጋም ዘሎ ንጎረቤትካ ነቲ መሰረታዊ ዝኾነ ንኣሽቱ ነገራት ዓቢ ህያብ ኮይኑ ዘይኮነስ ንዓኻ ባህ ንኽብለካ፣ ውሽጥኻ ንኽምልኣልካ፣ ንኽዓግበልካ እዩ እሞ፣ ኣኣብ ዘለናዮ በብዓቕምና ንጎረባብትና ይኹን ንፈተውትና ናይ ምትሕግጋዝ ባህሊ እዩ እሞ፣ ስለዚ ሃየ ጀባእ ንበል፣ ኣይንብቆቆ። በርኪቱ ክምለሰና እዩ። ንኹልኹም ተኸታተልቲ ህድሞና ነባሪት ኣብ ውሽጢ ሃገርን ኣብ ወጻእን ትርከቡ ድማ እንቋዕ ኣብቅዓኩም፣ እንቋዕ ኣብቅዓካ፣ እንቋዕ ኣብቅዓኪ ንኹልኹም። ንኣብ ከባቢኹም ዘለውን እንቋዕ ኣብቅዓኩም፣ እንቋዕ ኣብቅዓና ንኹላትኩም። ኣሬ ሓወይ። መርሓባ። ካብ ናይ ኣውደ ኣመት ደስ ዝብለኩም ነገር እንታይ ኣሎ? ብኸመይ እስከ ሓቲተኩም? ሓንቲ ድፈልጣ ሰብ ኣላስ ቡን ኣይትሰትን እያ። ግን እንታይ እስከ ትፈቱ? ቁርሲ ቡን። ቡን ዘይትሰቲ ከላ ቡን ትሕዛ ባዕላ፣ ግን ቁርሲ ቡን ትፈቱ። ቁርሲ ቡን ክብል በቃ ኣውደ ኣመት፣ መዓልታዊ ኣውደ ኣመት ዝኾነለይ ገሊኣ። ምኽንያቱ ቡን ኣይሰትዩን፣ ኣውደ ኣመት ጥራሕ እዮም ዝሰትዩ። ንስኹም ከ እንታይ ደስ ዝብለኩም ናይ ኣውደ ኣመት? እዋይ፣ ኣነሲ ካብ ብንእሽተይ ጀሚረ ማለት እዩ። ሽፎን ገለ ምኽዳን ደስ ክብለኒ ማለት እዩ። ኣዕዋስ። ሽፎን። ወላ ጨጉሪ ኣይቆነንሲ ኣውደ ኣመት ክኸውን ከሎ ሽፎን ይኽደን። ካብ ቤተክርስትያን ምስ መጻኻ ሽዕኡ ምስ ቆረስካ ቡን ዝፍላሕ፣ እቲ ሴረሞኒ ናይ ኣውደ ኣመት ብሓፈሻ ማራ እዩ ደስ ዝብለኒ። ቅዱስ ዮሃንስ እታ ደስ ዝብለኒ ግን እታ ምሸት ሆየ ሆየ፣ ትብላ። ሆየ። ዋይ። ቀዲምክን ባሱ ባሱ። ሓሲብ ነይራ ኣነ። ባሱ፣ ባሱ፣ ባትሸባ ኮንኩን ናይ ምስ ኣወዳት ስለ ዝነበረ፣ እሱ ደኣ ናተይ እንዲ፣ መን ውሰድለይ ኢልኪ? ተማሬ። እዋ። መወዳእታ ዶ ክብል ኮይነ ዘይገበርኩ ሕጂ? ንኣሬ፣ ኣሬ ደሓን ኣብ መወዳእታ። እንታይ ትጥርጥር ናርዲ ሓፍተይ? እንታይ ይፈቱ ኣሬ ኢልክስ እንታይ ትጥርጥር? ዋ፣ ትማሊ ምሽ ርእየካ ኢለካ ሆየ ሆየ ክትብል ከለኻ። እሞ ነጊርክለይ፣ መልሲ ነጊርክለይ። ኣነ ካብቲ ኣዝዩ ባህታ ዝፈጥረለይ ኣብ እዋን በዓል መስቀል ናርዲ ሓፍተይ፣ በይነይ ኣይኮንኩን ሆየ ዝብል። ሙሉእ ገዛውቲ እየ ዝእክቦ። ኣበይ ኣለኺ ናርዲ ሓሊፍኪ ናርዲ ሓፍተይ ኣሎ ቪድዮታት ድሕሪ ግዜ ክንከታተሎ ኢና። ትማሊ እውን ርኢና ኢና። ንኩሎም ቆልዑት ደሓር ለሚዶሞ። ዋላ ኣብ ዝተፈላለየ ካብ ኮሌጅ ኣብ ዝመጻሉ እዋናት ምሽ፣ ብዘይ ከይዕረፍካ ትመሃረሉ እዋን ኣሎ፣ ገሊኡ እዚ ናይ ፕራይቬት ንወስዶ። ከም ስርዓት እዮም ዝጽበይዋ። ገዛ መጹ፣ ንኣሽቱ ቆልዑት እዮም፣ መጺኦም፣ ኣደይ ወላዲተይ ዘውዲ ትበሃል። ኣደይ ዘውዲ፣ ኣሬ ኣሎ ድዩ? ሆያ ክብል፣ ዋላ ከ፣ መሰታኹም ድዩ ሆያ ክብል ምሳኹም? ኣነ ግን ብጣዕሚ እየ ዘፍቅሮ ንብርክት ዝበለ ዓመታት፣ ማለት ብዘይ ምቁራጽ፣ ከም ትማሊ ጠቀስኩ፣ ክሳብ 29 ዓመት ገምጋም ዝኾነ ሆየ ኢለ ኣለኹ፣ ብዘይ ምቁራጽ። ብዘይ ምቁራጽ። ብዘይ ምቁራጽ። ስጋብ ካብ ኣብ ዝኸፍል ስጋብ 20። ብኣጽሪኻ ምባል ሓይሽ። ዘሐጉሰኒ ነገር ደስ ትብለኒ ኸኣ፣ ምጥባሕ። ኣረ ምጥባሕ ዲኻ ክትብል ሰሚዐካ? ምጥባሕ እውን ናርዲ ሓፍተይ። ፓናቶኖ ወላ? ወላ በቃ፣ ወላ። ወላይ! ኣንተ ቀሊል ሰብኣይ ድዩ መሲልክን? ኣነ ናይ ምጥባሕ ክዕለክን ናርዲ ሓፍተይሲ፣ ምሽ ከምዚ ኣብ ገዛ ሕሳስ ልደ ስለ ዝኾንኩ፣ እወ። ዝበዝሕ ዓመታት ፈራሳይ ኮይነ እየ ሓሊፈ። ኣየትሕዙንን እዮም። ፈራሳይ፣ ኣነ ድሓፀብኩዋ ጨጎራ ተኺላ ዳይሬክት ናብ ደስቲ እያ ወይ ናብቲ ንዕኡ ዝተዳለወ እዩ። ወላ ሽንፍላስ ነፅርያ ኢኻ። ዋ፣ እሱ ሻሽ። ሽንፍላ ዘይኮነ ሻሻ። ካብ ሸሹ ሽም ቀይራ ናብ ሻሻ ትቕየር። ብፍላይ ኣነ ናራ ሓፍተይ፣ ዋሳ ሓፍተይ፣ ተሓዚ እግርን ፈራሲ ጨጎራን መወዳእታ የብሉን። ደሓር ብዝተፈላለዩ ምኽንያት ኣሕዋት ብስራሕ ብገለ ክንቀሳቐሱ ምስ ጀመሩ ግን፣ ማለት ኣብቲ ገዛ በይንኻ ትተርፍ ምስ ጀመርካ፣ ናብ ጠብሓይ ማዕቢለ፣ ማማ ዘውዲ ኣሚና ሂባትካ። እዋይ! እታ ቀዳመይቲ ሓቂ ሓይሽ ሰዓትን ፈረቓ ንኸውን ግዜ ወሲዳ፣ ግን፣ ምጥባሕ ሎሚ ምንም ወላ ሓንቲ ዘሰክፈኒ ኣይኮነን። ሸጥ፣ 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 ሸጥ። ሻርኔራ። ነዞም ዲዛይነራት ምሽ እዚ ዲዛይን ክገብሩ ነዚ ግዜ ጠቅ ኣብኣ ከላ፣ ገንጸል እያ ኣብኣ ከላ። ስለዚ በዚ ኣጋጣሚ እዚ ኩላትኩም ተሸገርኩም ተኸታተልቲ፣ ማለት፣ ብሰንኪ ሕጽረት ግዜ ጠባሕ እውን ስራሕ ስለ ዝጽዕቆም፣ እወ፣ ሓቂ። ኣይተሰክፍዎም። ኣሬ ኣሎ። ኣሬ ምጥባሕ። ከብቲ። ኣራይ። በጊዕ፣ በጊዕን ከብትን። እወ፣ በጊዕን ከብቲ እኮ ኣይበጻሕኩን፣ ሓቂ ሓይሽ በጊዕ። ኣብ ጤልን በጊዕን ጠጠው ኢልካ። ኣብ ጤለ በጊዕ እየ ዘለኹ። ይኣክል። ጽቡቕ። እስኽን ከ ትውድሳ ዶ ነይርክን? እወ፣ ንውድስ ነይርና። ንውድስ ነይርና። ሓንቲ ዶ ንወድሰሉ? እስከ ጥዑም ጎረሮ ላህጃ ደለዎ እንድሕር ኮይኑ። መቸም ኣብ ቅድሚኦም ኣይተሕፍረናን። ዋ፣ ደሓን፣ እስኽን ከ ኣይተሕፍራን እንትኾና ብጎረሮ። ኣጆኽን፣ ኣጆኽን፣ ኣይሕፍረክን፣ ኣነ ኣይሕፍረክን። ኣታ ክንኮርዕ፣ ኣታ ክትውደስ ከለኻ ትኾርዕ ኢኻ። ንወድስ በሊ። ኣሬ ወርቂ ሰዓቱ፣ ኦፔል መዛወሪቱ። ኦፔል ኣይኮነትን። ኣሬ ወርቂ ሰዓቱ፣ ቮልክስ መዛወሪቱ። ኣሬ ወርቂ ሰዓቱ፣ እታ ቮልክሰይ፣ እታ ቮልክሰይ። ሓዳሽ ቮልክስ ገዚአ ኣለኹ፣ ክቡራት ተኸታተልቲ። በጃኻ ጎርጉራ ጁባኻ። ኣያየ በጃኻ ጎርጉራ ጁባኻ። እታ፣ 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 እታ። ኣሐጒስክናን እንዲኽን፣ ኣኹሪዕክናን እንዲኽን። ኣነ ልክ ኣኹሪዕክናን እንዲኽን። ናይዚ ኩሉ ናይ ዮሃና መልእኽቲ ክትብልኦ ዝወዓልክን ንኽልቴኽን መሚእትኽን። መሚእትኽን ናርዲ ሓፍተይ፣ ሙሉእ ከኣ ክኾነልና። እዋይ፣ ዋሳ ሓፍተይ። ንኹሎም ተዓዘብቲ ከኣ መሚእቶም። ዋሳ ሓፍተይ ከኣ። እዋይ። ዘውጻኻዮ ይተካኣልካ፣ ዘውጻኻዮ ይተካኣልካ፣ ዘውጻኻዮ። ሰይ፣ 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 ሰይ። ከምቲ 100 ኮይና ትመለስካ። ኣሜን፣ ኣሜን፣ ኣሜን። ኣዝዩ ደስ ዘብል። ዋላ ድምፅና ክፉእ ይኹን፣ 100 ግን ረኺብና ኢና። ደሓን፣ ደሓን፣ በቃ ደሓን። ድምፃውያን ስለ ዘለዋ እዘን ኣሕዋትና ባዕለን ከመሓይሽ እየን። ፀገም የብሉን። ብጣዕሚ ፅቡቕ። ስለዚ እዚ ኢና ንናፍቖ። ኩላትና ኤርትራውያን ኣሕዋት ብሓቂ እቲ ወድሴ ተሆየ ሆየ እዚ ኢና ንናፍቖ። ሓቂ ኣኣብ ዘለናዮ ሰላምን ሙሉእ ጥዕናን ንኹሎም ተኸታተልትና። ርሑስ በዓል ክብል ፈቱ። ሓንቲ ሕቶ ዝረሳዕናዮ መሰለኒ። ንመን ሓቲትክ ደኣ? ኣሃ፣ ኣነ ባይ ሓተኩም። ደሓን። ክሓተልክ ዶ፣ ዋሳ ሓፍተይ? ሕተተለይ እስከ እዛ። ኣነስ እዘን ኣሕዋትና ብጣዕሚ እየን ዘደንግጻና ኣውደ ዓመት። ምኽንያቱ ካብ ንግሆ ኣትሒዝካ ንሕና ጠቢሕና ምስ ሃብናየን ሙሉእ መዓልቲ ንዓቕ ስራሕ እየን ዝውዕላ። ሕጂ ኣውደ ዓመት ዳርጋ ኣውደ ዓመት ብጣዕሚ እንዲኻ ትፈትዎ፣ ግን ኣብ ስራሕ ዘሕልፍኦ ግዜ ይበዝሕ። ክዳነን ከይቀየራ። ክዳነን ከይቀየራ። ብዘይ ቀልዓለም። ኣረ ሓወይ፣ ናርዲ ከመይ ትሓልፍያ ነይራ? እዝጊ ዘፍለጠካ እዚኣ። ብሓቂ ሓንቲ እንድያ ሓፍተይ ኣነ፣ ሓንቲ ስለዚ ስርኤያ እያ እታ ሓሽ። ኣነ ኣውደ ዓመት ዝፈትዎ፣ በቃ እታ ተኣኪብካ ካብ ድሮ ደላታ ናይ ሆየ ምስ በልካ ንጽባሒቱ ምሕራድ ኣሎ፣ ኣብ ካልእ ግዜ ቆጭቆጭ ክብለካ ክእል እዩ ዋላ እቲ መስርሕ ገለ። ኣብ ሽዑ መዓልቲ ግን ተኸፊልካ ብሓንሳብ ቡን ሰቲላ ሰዓት በቃ ፋዱስ ከይትበጽሕ ከይሰራሕካዮ ከይወዳእካ ክትብል ተብተብ ኢኻ ትብል። ኣነ ንፍርቂ እንደ ሰርሕ ነይረ፣ ሙሉእ እኳ ኣይሰራሕኩን ኣነ። ንፍርቂ? እወ፣ ንፍርቂ ማለት ሲ፣ ወይ ድሮ ትሕዝ ወይ ቀይሕ ጸብሒ ትሕዝ። ሓደ፣ እወ። ወይ ለከይ ንፍርቂ። ወይ ስራሕ ገዛ ጥራሕ ምልእቲ ትሕዝ፣ ወይ ጸብሒ ምስራሕ ትሕዝ፣ ወይ ከኣኒ ተን ክስታይካ ትመቓለ። ጸብሒ ከኣ ትመቓለ። ምልእቲ ይሰራሕኩዋን። ብዙሕ ኣዋልድ እንድሕር ኣሎ ተዓዊትልካ እዩ። ቀያሕ ጸብሒ ሓንቲ፣ ጻዕዳ ጸብሒ፣ ከምዚ ናይ ገዛና ሓንቲ ሓፍትኻ እንድሕር ኮይና ኣብ ኩሉ። ሕጂ ኣነሳ ሽግር ኣላ። ሕጂ ኩሉ ባዕለይ እየ ዝሰርሖ። ከመይ ተመሓድራ እስኺ ባሲ ሕጂ? እዋ፣ ሕጂ ኣምላኽ ይብኒ፣ እቶም ኣሕዋተይ ይሕግዙኒ እዮም። እንተ እቲ ጸብሒ ምስራሕ ገለ በለ ግን ኩላ ናባይ እያ። እዋ። ሕጂ ንፍርቂ እስኺ ናይ ጸብሒ፣ እሶም ናይ ገዛ ተቐይርኩም ኣለኹም ማለት እዩ። ከምኡ እሱ ሕጂ ኣብኡ ኣድቫንቴጅ ኣለና ኣነ ሕጂ። ናይ ናርዲ እንታይ? ኣዋልድ ኣንግሊዝ ኣይብልን። ናይ ናርዶስ ጉዛዊ ስራሕ ክንብሎ ንኽእል ኢና በዚ ኣጋጣሚ እዚ። ብሓፈሻ ሕጂ ብፍላይ ኣብዚ ሕጂ ዘሎ እቲ ናይ ኣዋልድ ጥራሕ ዝነበረ እቲ ምስራሕ ገለ ገለ ሲ እንዳተገደፈ ኩሉ ኣሕዋትካ ይኹኑ ሰብኣይካ ኣቦታት ከማን ዝሕግዙ ኣነ ይፈልጥ እየ። እዋ። ኖ፣ ኖ፣ ኣሬ ሓወይ፣ ከምዚ ክስታይ ጌርካያ እምበር፣ ጉዚ ተዘይጌርካያ ነገር ኣይትሰልጥን እያ። ክሳብ ሰዓት 4 ኢኻ ትውዕል ኣብኣ ማለት እዩ። ጉዚ ዶ ትሓይሽ? እዋ። እስኻ ኮፍ ኢልካ ከለኻ እንተ ደኣ ሰበይትኻ ድያ ሓጊዝካያ ሲ፣ ክሳብ ሰዓት ክንደይ ትውዳእ እሳ? ሓቅኺ። ንቑሱን ቆልዓ ተዘይሒዝካላ ሲ ሰዓት ክንደይ ትውዳእ? ሓቅኺ። ዋ፣ ኣታ ክንደይ ክብርትዕ። ክብርትዕ። ሓቂ ምትሕግጋዝ እዚኣ ግድን። ኣብዛ ትመጽእ ዘላ ኣውደ ዓመት ሕጂ ኣሬ እዚኣ ክሓተኪ፣ ሓጊዝካ ዶ ሓገዝካ? ጨጎራ ባዕለይ መስቀል። ክመትረላ። መስቀል ከይትርስዕያ። መስቀል እዋ ናይ ግድን። ጨጎራ ባዕለይ ክመትረላ። ናይ ብሓቂ እሳ ኢኻ ዝኸበደት እኮ። ዋ፣ እሳ ደኣ ንዓይ ዝቐለለት። ሻሽ እንደ ዘብላ። ኣሱ ሓፍተይ እንታይ ኢለኪ ወይ ከይትርስዕ ኣለኺ፣ ዝዝንግዕ ኣለኺ። ሓቅኻ። ጨጎራ ንዓይ ዝቐለለት እያ። ከምዚ ኮሚደረ ምምታሪ። ጽቡቕ። ኣታ ክንደይ ጥዕም ዝዕላል። ከምዚ ትዳፋነቕ ዶ ክትውድእ ከለኻስ? ናይ ብሓቂ። ኣሱ ሓፍተይ፣ ክንዛዝም ኢና መስለኒ። ከይፈተና። ከምኡ እዩ ዝመስል ዘሎ። ከምኡ እዩ ዝመስል ዘሎ ሕጂ። ባሴ ናይ መዛዘሚ ኣለኪ። እሞ ናይ መዛዘሚ ኣነ ኸዓ ሳብ ከፍታ ሰኒ ሸዓርከይ። ዮሃንስ መስቀል ብርሃን ተቐልቀለ፣ ብሰላም ብፍቕሪ መዓልቲ ወዓለ። ሆየ ሆየ፣ ሆየ ሆየ፣ ሆየ ዘይበለ ካባና ፈለ። ኣጆኽን ኣንስቲ ጻዕዳ። ሃራይ ክቡራት ተኸታተልቲ፣ ሕጂ ነዞም ካብ ሃገር ውፅእ ኢልኩም ኣብ ደገ ተቕመጡ ዘለኹም ኣሕዋተይ፣ እዚኣ መልእኽቲ ክመሓላልፈልኩም። ሕሰም ስገር እዩ፣ ቃንዛ ናፍቖት ክፍወስ እዩ። እዚ ክኸውን ግን ኣብ ጥቓና ዝርከብ ቴሌፎን ብምድዋል ርሑስ ኣውደ ዓመት ንበል። ከምኡ እውን ተቐይምናሉ ተጻሊእና ንዘለና ይቕረ ይቕረ ንበሃሃል፣ ሰናይ ምንዮትና ድማ ንገላለጽ። ባሳ ሓፍተይ፣ ቴንክ ዩ። ካብዛ ዝበልክያ ክጅምር ኣነ ባዕለይ ማለት እዩ። ንኹላትኩም ዝበደልኩኹም ኣሕዋተይ፣ ኣዝማደይ፣ መሓዙተይ፣ ዝተፈላለዩ ሰባት ክኾኑ ትኽእሉ፣ በዚ ኣጋጣሚ እዚ ይቕረ ግበሩለይ። ኣነ ኸዓ ብመገደይ ናርዳ ሓፍተይ ሓቂ ክትጽብቕቲ ነጥቢ ተልዒልክልና ኣለኺ። ብፍላጥ ይኹን ብዘይፍላጥ ንዝበደልኩኹም ኩልኹም ይቕረ በሉለይ። ርሑስ ኣውደ ዓመት ንኹልኹም። ኣነ እውን እቲ ባዕለይ ተዛረብክዎ ቀዳመይቲ ባዕለይ ክፍጽሞ ኣለኒ መስለኒ። ስለዚ ንኹላትኩም ኣብ ደገ ይኹን ኣብ ውሽጢ ትርከቡ ኣሕዋተይ፣ ቀረብተይ፣ ፈተውተይ፣ መሳርሕተይ፣ መተዓቢተይ፣ ዝበደልኩኹም እንተሎ ይቕረ ግበሩለይ። በዚ ኣጋጣሚ እዚ ድማ ርሑስ በዓል ቅዱስ ዮሃንስን መስቀልን ይግበረልኩም ምስ ኩላትኩም ስድራ ቤትኩም። ዮሃንስ መስቀል ብርሃን ተቐልቀለ፣ ብሰላም ብፍቕሪ መዓልቲ ወዓለ። ሆየ ሆየ፣ ሆየ ሆየ፣ ሆየ ዘይበለ ካባና ፈለ። ኣጆኽን ኣንስቲ ጻዕዳ። ናይ ውልቅኽን ርሑስ ኣውደ ዓመት ክትብልኦ ትደልያ? ሕራይ። መጀመርታ ክቡራት ስድራይ ማለት እዩ። ዓባየይ፣ ኣደይ፣ ንኹሉ መሓዙተይ፣ ኣሕዋተይ ኣብ ውሽጢ ሃገርና ወጻእን ዘለኹም ኩላትኩም፣ ንመላእ ህዝቢ ኤርትራ፣ ንኣመንቲ ክርስትና፣ ብዓቢኡ እውን ብግእዝ ሓድሽ ዓመት እሞ ንመላእ ህዝቢ ኤርትራን ኣመንቲ ክርስትናን፣ ንኹላትኩም ሓይልታት ምክልኻል ኣብ ዝተፈላለየ ቦታ ትርከቡ ማለት እዩ። ርሑስ ሓድሽ ዓመት፣ ርሑስ በዓል ቅዱስ ዮሃንስን ይብለኩም። የቐንየልና። ንተኸታተልቲ ህድሞና ነባሪት፣ ነዞም መሳርሕተይ ዓመት ምሉእ ምሳና ኮለል ዝበልኩም ኣብ ኩሉ ቦታታት ክንከይድ ማለት እዩ። ንዓኹም ከ ርሑስ በዓል ይብለኩም። ኣሜን፣ ኣሜን፣ ናርዲ ሓብተይ። ንዓኹም ከ ርሑስ በዓል። ኣሜን። ኣሜን። ዋስኻ፣ እስከ ናይ ዮሃና መልእኽቲ፣ ናይ ርሑስ በዓል መልእኽቲ መሓላልፊ። ኣርሓዊ የቐንየለይ መጀመርታ እሞ፣ ሳዕድል ተረካቢት ኣይኮነትን ብጣዕሚ። ሃራይ ክቡራት ተኸታተልቲ፣ ኣነ ድማ ንኣሕዋተይ፣ ንስድራ ቤተይ፣ ንፈተውተይ፣ ንኹሉ መሳርሕተይ፣ ብፍላይ ድማ ነዞም ናይ ህድሞና ግሩፕ መሳርሕተይ ማለት እዩ፣ ርሑስ በዓል ቅዱስ ዮሃንስ ይብሎም። ንህዝቢ ኤርትራ ሙሉእ ኣብ ውሽጥን ኣብ ደገን ዝርከብ ምስ ሓይልታት ምክልኻሉ ድማ ርሑስ በዓል ይብሎ። ብፍላይ ድማ ንኣመንቲ ክርስትና እንቋዕ ናብዚ ኣብቅዓኩም። ጽቡቕ፣ ብጣዕሚ። ኣሬ ናባኻ ኮይና። ናባይ ተሪፋ። ጽቡቕ። ወሎ ኣነ ኸኣ ርሑስ በዓል ክብል እየ። ብመጀመርያ ኣዝየ ዝፈትዋን ዘፍቅራን ኣደይ ወላዲተይ ዘውዲ ተስፋይ ምስ ወላዲየይ ኣቦይ ኣቶ ወልደሚካኤል ጊላኡ፣ ንኹሎም ኣሕዋተይ፣ ነታ ኣዚና ነፍቅራ ሓንቲ ሓፍትና ፊዮራ ሓፍተይ ድማ ብጣዕሚ ዝናፍቓ ፊዮራ ሓፍተይ ርሑስ በዓል። ንኹሎም ብሓፈሻ ስድራ ቤት በጠቓላል፣ ብፍልይ ዝበለ ድማ ንክብርቲ በዓልቲ ቤተይ ቅሳነት ሃብቶም፣ ጓለይ ሉል ኣሮን፣ ከምኡ ድማ ንእንዳ ሓሞይ እንዳ ኣቶ ሃብቶም ጻህየ፣ በዚ ኣጋጣሚ እዚ ንኹሎም ምስ ኩሎም ፈተውቶም ስድራ ቤትን ርሑስ በዓል ክብል ፈቱ። ንኹሎም መተዓብይተይ፣ መማህርተይ፣ መሳርሕተይ፣ ብፍላይ ድማ እቶም ኣብ ቀረባ ኣብዚ እዋን እዚ ምሳይ ብቐጥታ እዞም ዘለዉ ቀረጽቲ፣ ካሜራማን፣ ኤዲተራት፣ ኩሎም ኣካየድቲ ስራሕ ኮታ ብሓፈሻ ንብምልኦም ርሑስ በዓል ክብሎም ፈቱ። ንመላእ ህዝቢ ኤርትራ፣ ብፍላይ ድማ ንጅግና ሓይልታት ምክልኻል ናይ ሃገርና፣ ንጅግና ሓይልታት ምክልኻል ናይ ሃገርና ዋልታ ኮይኑ ሃገሩ ዘውሓሰ ርሑስ በዓል ንመላእ ህዝቢ ኤርትራ፣ ንኹሎም ኣብ ስደት ዝርከቡ ፍትዋትን ምቁራትን ኣሕዋትና መምስ ስድራ ቤቶም ድማ ኣኣብ ዘለዎ ሰላምን ጥዕናን እናተመነኹ፣ ዓመተ ሰላም ዓመተ ራህዋ ክኾነልና፣ ገይሾም ብሰላም ክምለሱና፣ ኣሜን። ብፍቕርን ብስኒትን ብሓንሳብ ተኣኻኺብና ሓደ እዋን በዓል መስቀል ነሕልፈሉ ግዜ ይሃበና እናበልኩ በዚ ኣጋጣሚ እዚ ዘረባ ይዓጹ። የቐንየለይ። መስቀል ብርሃን ተቐልቀለ፣ ብሰላም ብፍቕሪ መዓልቲ ወዓለ። ሆየ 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 ዘይበለ ካባና ፈለ። ኣጆኽን ኣንስቲ ጻዕዳ። ነዚ ንዓይ ብልባስ ኣወቂቡኒ ዘሎ ብፍሉይ ቅዲ ክሰርሓልካ እየ ኣሪ ሓወይ ኢሉ፣ ዲዛይነር ናይ ቲቲ ፋሽን፣ ቢኒ ብጣዕሚ እየ ዘመስግኖ። ስለዚ የቐንየለይ ቢኒ ሓወይ ምስ ኩሎም መሳርሕትኻ፣ ንኩሎም ዲዛይነራት ድማ ኣብ ዝተፈላለየ መድረኽ ዘወቁቡኒ በዚ ኣጋጣሚ እዚ ርሑስ በዓል የቐንየለይ፣ ክብሪ ሃበለይ፣ ሳለኹም ንውረቕ። ንሕና ድማ በዚ ኣጋጣሚ ንኸምዚ ኢልና ወቂብና ኣብ ኩሉ ስራሓትና ኣሳልጦ ዝገብርልና HD ፋሽን ነመስግኖ። ንቴድሮስ ሃብቶም ምስ በዓልቲ ቤቱ ርሑስ በዓል ቅዱስ ዮሃንስን መስቀልን ይግበረልካ ንብሎ። ኣሜን። ካብዚ ቀጺልና ከምዚ ክትከታተልዎ ዝጸናሕኩም መደባትና ፈቲኹምዎ ክትኮኑ ተስፋ ንገብር። ብሽመይን ብሽም እዞም መሳርሕተይን ደጊምና ደጋጊምና ርሑስ በዓል ቅዱስ ዮሃንስ ይግበረልና እናበልና። ርሑስ በዓል። ርሑስ በዓል። ንኩሎም ቀረጽቲ ካሜራማን ነዚ ክውን ስራሕ ናብ ተኸታተልትና ዘብሉ፣ ኮታ ብሓፈሻ ሕጂ ብዚኣ ብቐጥታ ምሳና ዘለዉ ሰንቺ፣ ካሜራማን ቢንያም ቤንጆ፣ ሶሎ፣ ዙቤር፣ በረኸት፣ ሸኽሱ፣ ኩሎም ኮታ ብሓፈሻ ኣብ ኩሉ ንጥፈታት ምሳና ዝሳተፉ፣ በዚ ኣጋጣሚ እዚ ምስ መላእ ስድራ ቤትኩም ርሑስ በዓል ቅዱስ ዮሃንስን በዓለ መስቀልን ክኾነሎም ይምነ። ከምኡ እውን ተወሳኺ ኣለና እንዳ ገብረትንሳኤ ፓስተቸርያ፣ ሰሚራ የማነ፣ ኣራራት ሬስቶራንት፣ በዚ ኣጋጣሚ እዚ ርሑስ በዓል ቅዱስ ዮሃንስ ክንብለኩም ንደሊ። ከምኡ እውን ስድራ ቤት ህድሞና ብሓፈሻ። የቐንየልና። ርሑስ በዓል ንዓመተ ከምዚ እዋን። ሓንሰ መስቀል ብርሃን ተቐልቀለ፣ ብሰላም ብፍቕሪ መዓልቲ ወዓለ። ሆየ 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 ዘይበለ ካባና ፈለ። ኣጆኽን ኣንስቲ ጻዕዳ ጣፍ ለወስቲ፣ ኣጆኹም ቆልዑ ባልዱንጋ ቸልግዑ። ሆየ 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 ዘይበለ ሆየ ሆየ ካባና ፈለ። ሆየ።